ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ናይ ሰሙናዊ መደብና ንሰብ ፍልጠት ሕተቱ ዝብል ሕጂ እውን ሎሚ መፂናኩም ኣለና። ምሳይ ድማ ሸኽ መሓመድ ኣሎ። ኣሰላሙ ዓለይኩም ወራህመቱላሂ ወበረካቱ ሸኽ መሓመድ። وعليكم السلام ورحمة الله وبركاته. ኣላህ ይሰልመክ። حياكم الله، أهلا وسهلا. እንኳዕ ደሓን መጻኻ ሸኽ መሓመድ። እንኳዕ ደሓን ጸናሕካ። ኣላህ ይሰልመክ። بارك الله فيك. حياك الله. እምበኣር ክቡራት ተኸታተልቲ፣ ሎሚ መዓልቲ ሒዝናልኩም ቀሪብና ዘለና ብዛዕባ ናብራ ናይ ሓዳር ዝብል እዩ። ሓዳር እቲ ዝተቐደሰ ንሰብኣይን ሰበይትን በቲ ኣላህ ኣብ መንጎኦም ዝገበሮ ፍቕርን ራሕማን ሰብኣዊ ምትእስሳር ዘለዎ መሰረት እዩ። ኣብ ሱረት ሩም 30፣ ምዕራፍ 30፣ 22፣ ومن آياته أن خلق لكم من أنفسكم أزواجا لتسكنوا إليها وجعل بينكم مودة ورحمة ይብል። ካብ ትእምርታቱ ድማ ኣብአን ወይ ኣብ ደቂ ኣንስትዮ ወይ ኣብ ኣንስቲ ቅሳነት ምእንቲ ክትረኽቡ ካብ ገዛእ ነፍስኹም መጻምድቲ ፈጢሩልኩም፣ ኣብ መንጎኹም ድማ ፍቕርን ርህራሄን ኣቐመጠ ይብል። ሓዳር ውዕል ወይ ማሕበራዊ ርክብ ጥራይ ኣይኮነን። እንታይ ደኣ ኣብ ምትሕግጋዝ፣ ሓላፍነት፣ ሕድሕዳዊ ምክብባርን ዝተመስረተ ትምህርታውን መንፈሳውን ትካል እዩ። ብኡ ኣቢሉ ድማ ስነ ኣእምራዊ ቅሳነት ይረክብ፣ ስድራ ቤት ይረጋጋእ፣ ቅኑዕ ሕብረተሰብ ድማ ይህነጽ። ኣብዚ ሕጂ ዘለናዮ ግዜ ህይወት ሓዳር ብዙሕ ብድሆታት የጋጥሞ ስለ ዘሎ፣ ከም ጸቕጢ ዘመናዊ ህይወት፣ ጽልዋ መራኸቢ ብዙሃን መራኸብታት፣ ከምኡ እውን ሚድያታት ድማ ድኹም ንክኸውን ገይርዎ እዩ። እዚ ድማ ናብቲ ንሓዳር ዝምድና ካብ ምፍራስ ዝከላኸል እስላማዊ ክብርታት ምምላስ ኣገዳሲ ይገብሮ። ዕዉት ህይወት ሓዳር ኣብ መዓልታዊ ሕውነታውን ሽርክነትን ደኣ እምበር ገንዘብ ወይ ጽባቐ ኣይኮነን። ነገር ግን ኣብ ቅንዕና፣ ምርድዳእን ዝተሃነጸ ትዕግስትን ሓቀኛን ፍቕሪ ኣብ መንጎ መጻምድቲ ዝተመርኮሰ እዩ። መእተዊ ምናልባት ንሰማዕትና ክንብሎም ጸኒሕና ብዛዕባ ሓዳር ኩሉ ሰብ ይፈልጦ እዩ። ግን ኣብዚ ዘመን እዚ ሸኽ መሓመድ ምናልባት ኣስፋሕ ኣቢልና ምስቲ ኩነታትን እቲ ናቱ ኣሉታዊ ነገራትን ሕጂ ዘሎ ኸዓ እቲ ድኽመት ተፈጢሩ ዘሎ ብፍላይ ድማ ኣብ ሓዳር ከምዚ ሕጂ ንሕና ንሪኦ ኣውሮፓ እቲ ናይ ክብረታት ናይ ቤተሰብ ጠፊኡ እዩ ዘሎ። ኣውሮፓ 18 ምስ ኮነ ቆልዓ ይወፅእ ወይ ጓል ትወፅእ። እቲ ኣውሮፓውያን ማለት እዩ። ብኣውሮፓውያን ድሕር ደረጃ ርኢናዮ እቲ ቫልዩ ወይ ከዓ ክብረታት ናይ ስድራ ዝበሃል ዳርጋ ጠፊኡ እዩ ዘሎ ብሓደ ናይ ምንባር። ስለዚ እዚ እውን ናብ ካልኦት ሃገራት ፅልዋት ክገብር ስለ ዝኽእል እቲ ዘመን ዘምፅኦ ከዓ ዝተፈላለየ መድረኻት ኣሎ። ሎሚ ሜድያታት ኣሎ፣ መራኸቢ ብዙሓን ንዕኡ ከፍርስ ኢሉ ዝሰርሕ ባእታታት እውን ኣለዎ ማለት እዮም። ስለዚ ብምንታይ ክንጅምር? ሃል ሓዳር ኣብ እስልምና ክንሪኦ እሞ መጀመርያ ድሓርቲ ኔጌቲቭ ጎኑ ከዓ ንርኢ። ሓዳር ሸኽ መሓመድ፣ መቸም ፅቡቕ ሓዳር ዘይደሊ ሰብ የለን። ሓያተ ዘውጅያ ከዓ ተባሂሉ ኣብ እስልምና ይፍለጥ። እዚ ሓዳር እዚ ኣላህ ስብሓን ወተዓላ ኣብ ደቂ ሰባት ኣቐሚጥዎ ዘሎ ካብ ምንታይ እዩ ዝብገስ? ኣላህ ስብሓን ወተዓላ ንኣደም ሰበይቱ ገይሩ ኣሎ። ካብቲ ናይ መጀመርያ ሰብ እዩ ዝጅምር ዘሎ ማለት እዩ። ስለዚ ኣብ መንጎ መጻምድቲ ዘሎ ሓዳር ክንብል ከለና ፍዕለን እቲ ሕጋዊ ዝኾነ ሓዳር ኢና ንዛረበሉ ዘለና። ሕጋዊ ዘይኮነ ነገራት ኣይኮናን። ነገር ግን ኣብቲ ሕጋዊ ተጻማድቲ ኮይኖም ሰብኣይን ሰበይትን ኮይኖም ዝነብሩሉ ኣብቲ ውሽጢ ኢና ንዛረብ ዘለና ማለት እዩ። ጥጡሕ ሓዳር ንክኸውን፣ ጽቡቕ ሓዳር ንክኸውን ብእስልምና ብዛዕባ እዚ ጉዳይ እንታይ ይብል መጀመርያ? بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ተኸታተልትና፣ السلام عليكم ورحمة الله وبركاته، وأسعد الله أوقاتكم بكل خير. ሓዳር ክበሃል ከሎ ረቢ ልዓለሚን ስብሓንሁ ወተዓላ ከምቲ ዳኢመን ንሕና ደጋጊምና ንዛረቦ፣ እሱ ስለ ዝፈጠረና ኩነታትና ይፈልጦ ስለ ዝኾነ፣ እንታይ ከም ዝጠቕመና፣ እንታይ ከም ዝጎድኣና፣ እንታይ ከም ዝሕሸና፣ እንታይ ከም ዝሕሸና ፈልጥ ስለ ዝኾነ ስብሓንሁ ወተዓላ ንኩሉ ነገር መመንገዱ ገይሩሉ። ሕጂ ንሕና ኣስተውዒልካ ኣብ ወዲ ተባዕታይን ኣብ ጓል ኣንስተይትን ስምዒት ገይሩሎም። እቲ ካብቲ ተፈጥሮ ናቶም ሰብኣይ ስምዒት ኣለዎ፣ ሰበይቲ ስምዒት ኣለዋ። እዚ ስምዒት እዚ ክፍጸም ኣለዎ፣ ክወጽእ ኣለዎ፣ ግዴታ ክወጽእ ኣለዎ። ሊኣኑ ረብል ዓለሚን ንክወፅእ እዩ ከምኡ ገይርዎ ዘሎ። ግን ከምኡ ክኸውን ከሎ ድማ ረብል ዓለሚን መንገዲ ገይሩሉ። መንገዲ ገይሩሉ፣ እንድሕር ከምዚ ነዚ ስምዒትካ ክትፍፅም ትደሊኻ መንገዲ ገይረልካ ኣለኹ። እዚ ሓደ። ካብቲ መንገዲ ወፂኻ ናብ ካልእ ክትከይድ የብልካ። فمن ابتغى وراء ذلك فأولئك هم العادون ኢልካ። ያኒ ካብ ዓቐን፣ ካብ ደረት ትወፅእ ኣለኻ ማለት እዩ። ካብቲ ጉዳይ ንላዕሊ። እወ፣ ብኻልእ ወገን ድማ ወዲ ሰብ ኣብዚ ዱንያ እዚ ረብል ዓለሚን ከውርደና ከሎ ብሰይድና ኣደም ብኡምና ሓዋ ከውርደና ከሎ ክንፋረ ኢሉ እዩ ኣቢሉና ዘሎ። ንመፋረዪ መንገዲ ድማ ገይርልና። እዚ ሕጂ እቲ ናይ ስምዒትን መፋረይን ድሕር ኣዛሚድናዮ፣ እዚ ኣገባብ ሕጊ ገይሩሉ ረብል ዓለሚን ስብሓን ወተዓላ። በዚ ሕጊ ገይርኩም ተፋረዩ ማለት። ስምዒትኩም ፈጽሙ ወተፋረዩ እብለካ። ሳልሳይ፣ ወዲ ሰብ እቲ ሓንጎሉ ብቐሊል ነገር የብል ሓጎፅጎፅ ይብል ስለ ዝኾነ ቅራርን እስትቕራርን ይደሊ። እቲ ስምዒት የብለካ፣ ያኒ ይደፋፍኣካ። እቲ ውላድ ምድላይ ምፍራይ ይደፋፍኣካ። ሕጂ ቅራር ምእንትን ክትረክብ፣ ቅሳነት ክትረክብ ምእንታን እንታይ ኢልካ? እዚ ኣገባብ ገይረልካ ኣለኹ። መርዓ ትምርዓው፣ ሓዳር ትገብር፣ ቅራርን እስትቕራርን ትገብር። ነዚ ኩሉ እዚ ተኣሽሙ ሓጎፅጎፅ ዘብለካ ዘሎ ማኒ ንዕኡ ድማ ዘፍ የብለልካ ማለት እዩ። ቅሳነት ግን የርህባ። በቲ ሕጊ ረብል ዓለሚን ዝገበሮ። ሕጂ ንሕና እንድሕር ርኢናዮ እቲ ጉዳይ፣ እቲ ገሊኡ ሰብ፣ እቲ ገሊኡ፣ ጠብዓን እዚ እቲ መሰረት ናይ ረብል ዓለሚን እዩ። እቲ ሸሪዓ እንታይ እዩ ዝብለካ? በዚ መንገዲ እዚ ጌርካ ኪድ እሞኒ ኩሉ እቲ ትደልዮ ጉዳይ ክትረኽቦ ኢኻ። ቅራርን እስትቕራርን፣ ስምዒትካ ክትፍጽም ኢኻ፣ ክትፋረ ኢኻ፣ ክትባዛሕ ኢኻ፣ ክትዛመድ ኢኻ፣ ከምኡ እንዳበልካ እዚ ኩሉ እዚ ኣለዎ። ግን ይብለካ፣ ጉዳይ ናይ ተኣሽሙ ናይ ሓዳር፣ ጉዳይ ናይ ሓዳር በቲ ምእንትን እታ ሰብ ትመጽእ ምእንትን እስኻ ንሳን ክትሰማምዑ ምእንታን ንዕኡ ድማ መንገዲ ገይርልካ። ሕጂ እንታይ እዩ እዚ መንገዲ ተይልካ? ሰይድና መሓመድ ዓለይሂ ሰላቱ ሰላም ኣሕፂሮም እንታይ ኢሎምና? تنكح المرأة لأربع። ያኒ ሓደ ወዲ ተባዕታይ ምእንትን ጓል ኣንስተይቲ ክምርዓው ካብ ኣርባዕተ ነገር ዝመርፀሉ ካልእ የብሉ። ክመርፅ ተኮይኑ ወይ ብገንዘባ፣ ገንዘብ ስለ ዘለዋ፣ ጠብዓን ክልኩል፣ እዚ ጠብዓን ገሊኡ ሰብ እንታይ ይመስል ምእንቲ ገንዘባ ኢሉ ተመርዒዋ ብለካ። ክልኩል ኣይኮነን። ግን እቲ ኣሰሩ እሱ እዩ ባዕሉ ክሪኦ ዳሕራይ፣ ናቱ ምርጫ እዩ። ገሊኡ ድማ ንመልክዕ ኢሉ ዝምርዓዋ ኣሎ። ሪኢኻ ኣለኻ? መልክዐኛ ስለ ዝኾነ ደስ ኢላቶ ተመርዒዋ። ናቱ ጉዳይ እዩ፣ ወሓላል እዩ፣ ወላ ሓንቲ የብሉን። ግን እቲ ሳዕቤን ናቱ እውን እንድሕር ሳዕቤን ኣለዎ ኮይኑ ክሪኦ እዩ ማለት እዩ። ሳልሳይ ንታሽሙ لنسبها፣ ያኒ ናይ ትውልዲ ናታ። ንትውልዲ ጓል እከለ፣ ጓል እከለ። ጓል እከለ እያ ትበሃል ገታት ስለ ዝኾነት ተመርዒዋ። ሕጂ ካብዘን ሰለስተ እዚኣተን ኣይወፅን። ላኪን ኢልካ እቲ ብሉፅ ምርጫ ኢልካ ولدينها ኢልካ። በዓልቲ ዲን ስለ ዝኾነት፣ በዓልቲ ኢማን ስለ ዝኾነት፣ እንታይ ኢልካ ሰይድና መሓመድ ዓለይሂ ሰላቱ ሰላም ድሕሪኡ? فاظفر بذات الدين تربت يداك። እምበኣር ኣነ ኢልካ ማዕዳ ናተይ ተደሊኻ፣ ሰይድና መሓመድ ዓለይሂ ሰላቱ ሰላም በዓልቲ ዲን ውሰድ። ያኒ በዓልቲ ዲን ኩሉ ክተብለካ፣ ቅራት ገብረል። ያኒ ኢልካ ገንዘብ ክኸይድ ይኽእል እዩ። ትውልዲ ኣይጠቕመካን እዩ። እንታይ እዩ ክብለካ? ንሽም ኢኻ ኢልካ ወላ ሓንቲ ይጠቕመካን እዩ። መልክዕ ከምዚ ብዓድና ዝብሎ ሓፂብካ ኣይስተይን ይብሉኻ። ኣይስተይን እዩ። እዋ። ግን በዓልቲ ዲን ግን ዲን ስለ ዝኾነት ንዓኻ ክትጠቕመካ እያ። ነቶም ፍርያት ናትካ ድማኒ ብዲን ጌራ ክተብሎም እያ፣ ክተዕብዮም እያ። ስለዚ እዚኣ ኣነ ምዕደካ ኣለኹ ኢልካ። في رواية أخرى ኢልካ فاظفر بذات الدين والخلق تربت يداك ኢልካ። ሊኣኑ ኢልካ ሙምኪን በዓልቲ ዲን ክትከውን ትኽእል እያ፣ ግን ምናልባት ኣኽላቅ የብላ ንኸውን። ስብሓንላህ። ሪኢኻ ኣለኻ? ትፀውም፣ ትሰግድ፣ ሒጃባ ትሕሉ፣ ኣይትተሓወስን ምስ ሰብኡት፣ ደየድሊ ስራሕ ኣይትሰርሕን፣ ግን ኣብ ጠባያ ብርትዕቲ ትኸውን፣ ሰንካም ትኸውን፣ ቀልጢፋ ትሓርቕ ትኸውን። እዚ ኣሎ። ስለዚ ኢልካ فاظفر بذات الدين والخلق تربت يداك። እዚ ሕጂ እዚ ኩሉ እዚ ኣበይ ኢኻ ትሪኦ? እቲ ትርኢት መጀመርታ እቲ ናይ ሃንቀውታ ናይ ሓዳር እሱ የዕሽወካ ዶኒ? ሓንቲ መልክዐኛ ትወስድ፣ ሓንቲ በዓል ገንዘብ ትወስድ፣ ሓንቲ እንታይ ትወስድ። መዓስ ኢኻ እዚ ኩሉ ክትሪኦ? ኣብቲ መጀመርታ ዓመት ምስ ኣእከልካ ሽዑ እዩ እቲ ኣሰር ናቱ ዝረኣይ። ኣብቲ መጀመርታ ዓመት ሽዑ እንታይ ትርኢ? ያ እማ ሓንቲ امرأة صالحة ጥዕይቲ፣ እርንብቲ፣ ገዛኻ ትሕሉ፣ ንዓኻ ትጥንቀቐልካ፣ ካብ ረቢ ትፈርህ፣ ወይ ድማ ሓንቲ ስቕ ኢላ መልክዐኛ ጥራሕ ብመልክዓ ብምክያጃ ፈቐዶ ክትወፅእ፣ ፈቐዶ ክትኣቱ፣ ወይ ገለ ገምቲ ከምኡታት ክኸውን ይኽእል እዩ። ጠብዓን ገሊኡ እንታይ ይብለካ፣ እሞ እንታይ ኣለዎ መልክዐኛ ወበዓልቲ ዲን እወ ተረኺብካ ብጣዕሚ ጠብዓን ኣይርከብን ማለት ኣይኮነን። ሊኣኑ ንሕና ኩሉ ዘማልአት እውን ከነፃውባ ኣይንደሊና። ነዚ ኩሉ እዚ ከተማልኦ እውን ትኽእል እያ፣ ኣየብልን እዩ። ግን እንታይ ኢና ንብል ኣብ መጨረሽታ? እታ ሓንቲ ነጥቢ ደላ እስኻ ወይ እስኺ፣ ጠብዓን ጓል ኣንስተይቲ ንምንታይ ኣይኮነ ሰብኣይ ጥራሕ ትብሉ ኣለኹም ካይትብል ምእንታን፣ ሓታ እሳ እውን ክመፃ ከሎ እንድሕር ዲን እንድሕር ዘይብልኩ፣ ስለዚ ኢልካ ሰይድና መሓመድ ዓለይሂ ሰላም፣ إذا أتاكم من ترضون دينه وخلقه فزوجوه። እዚ እንድሕር ላ ዲን እንድሕር ዘይብሉ ዋላ ኣኽላቅ እንድሕር ዘይብሉ ኮይኑ ክትቅበል የብልክን። ወኹሉቁሁም ዝብል ሲ ኣብ ክልቲኡ ኣሎ ማለት እዩ። ንዓ ጠብዓን ኣንታ ሸኸይ ስምዓኒ፣ እንድሕር ጠባይ እንድሕር ደየለ ኮይኑ፣ ኣኽላቅ እንድሕር ደይብሉ ኮይኑ ክንደይ ነገር እዩ ዝፈርስ። ወላ ዲን እንድሕር ኣሎ ኮይኑ፣ ኣኽላቅ እንድሕር ደየለ ኮይኑ ወላ ሓንቲ ቁም ነገር የብሉን። ኸላስ እዎ ዲኑ ኣለዎ፣ ግን ኣለዋ ድማ ስብሓንላህ ኣለዉ ድማ ወላ እቲ ኣኽላቅ ሕማቕ ከሎ በዓልቲ ዲን ስለ ዝኾነት ይፅመም፣ ይፃወራ፣ በቲ ጠባያ ገይሩ ብሜላ ገይሩ ምስኣ ሙዓመላ ገብር፣ ኣብ መጨረሽታ ይዕወት። እዚ ጠብዓን መን ይደልዮ? وما يلقاها إلا الذين صبروا وما يلقاها إلا ذو حظ عظيم። ኩሉ ይኮነን ዝኽእል። እዎ፣ ስለዚ ገሊኡ ሰብ እንታይ ይብለካ? እዋ እዚኣ በዓልቲ ዲን ከምዚ ኢላ ተፈቲሓ ብለካ። እዎ፣ ንምንታይ እያ ተፈቲሓ እሞ? ንምንታይ እያ ተፈቲሓ? ወይ ድማ እዚ ሰብኣያ በዓል ዲን ከሎ ስኒ ይፍትሓኒ ኢላቶ። እዎ፣ ንምንታይ እሞኒ? እዎ፣ ዲን ኣለዎ ግን ጠባይ የብሉን። ጠባይ ስለ ዘይብሉ ፍትሓኒ ኢላቶ፣ ጠባይ ስለ ዘይብላ ፈቲሕዋ። ስለዚ መሰረት ክትስርት ተደሊኻ ተጠንቂቕካ ኣመራርፃኻ ሓሊኻ ምእንትን ንዛ ሰበይቲ ትምርዓዋ ዘለኻ ወይ ንሰብኣይ ትምርዓውዮ ዘለኺ ንክልተ መዓልቲ ንሰለስተ መዓልቲ ወላ ወርሒ ክልተ ወርሒ ኣይኮነን። እዚ እንሻ ኣላህ ንስጋብ ትሞቱ እዩ። እሱ እዩ እቲ ሓሳብ። ያኒ ድኾነ ኮይኑ ሰብ መፂኡ ክምርዓው ከሎ ኣነ ድሓን 3 ዓመት 4 ዓመት ምስኣ ክቕመጥ እየ እሞ ወይ ምስኡ ክቕመጥ እየ እሞ ዳሕራይ ኣይደልያኒ ኣይደልዮን ከምኡ ኢልካ ዘረባ የለን። ካዮም ዝብሉ ክንምርዓው ከለና ሓዳርና ቀፃሊ ክሳብ ደቅና ወሊድና ኣዕቢና ኣመርዒና ስጋብ ንመውት ሽጋብ ሽዑ ኢኻ ትብል። ከምኡ ስለ ዝኾነ ድማ ኣመራርፃ ክትጥንቀቕ ኣለካ። ስለዚ ሕጂ መሰረታዊ ናይ ሓያተ ዘውጅያ ወይ ቅሱን ሓዳር ንክኸውን ሲ ምስ ኣተኻዮ ዘይኮነ ጥራሕ ሲ ካብ መጀመርትኡ እውን ብመሰረት ኣብ ምርጫ እውን ዓብዪ ግደ ኣለዎ ማለት እዩ። ኣሳስ እቲ መሰረት ናይዚ ኩሉ እዚ ኣብ ምርጫ እዩ። ጥዑይ ሰብኣይ እንድሕር መሪፃ፣ ጥዕይቲ ሰበይቲ እንድሕር መሪፁ፣ እሳ እቲ ዋጅባት ናታ እቲ ግቡእ ናታ ትፈልጥ ተኮይና፣ እሱ ግቡኡ እንድሕር ዝፈልጥ ኮይኑ ሓዳር ብቕራር ክኸይድ ይኽእል እዩ። ግን እንታይ ደሎ መስለካ፣ ወላ እውን ከምኡ ተበልና ኣብ መንጎ ዕንቅፋት ኣይርከብን ማለት ኣይኮነን፣ ኣይሰኣንን እዩ። ግን ምስቲ ተኣሽሙ ኣመራርፃ ፅቡቅ መሪፅካ ኣለኻ፣ ምስቲ ፅቡቅ እቲ ሕቁቅ ተማልኦ ዘለኻ፣ እቲ ነገር ከተብለሉ መፍትሒ ክትገብረሉ ትኽእል ኢኻ ብቐሊል። ሸኽ መሓመድ፣ ትዝክር ተኾንካ ሓደ ግዜ ኣብቲ ናይ ሓያተ ዘውጅያ ከምዚኣ ተበጊሳ ነይራ። እንታይ ኢልካ ነይርካ? ኣብቲ ቤተሰብ ሰብኣይን ሰበይትን ኩሉ ግዜ መቸም ከይተባኣሱ ከየበሉ ስቕ ኢሎም ብፅቡቅ ጥራሕ ዝሓልፍዎ የለዎም። ቁሩብ ሲ ምግርጫው ኣሎ። ሕጂ እቲ ምግርጫው ሲ ነቲ ሓደ ሓደ ግዜ ስኒ ነቲ መቐረት ይሂቦ እዩ ገለ ኢልካ ተዛሪብካ ነይርካ። ስማዕ እንዶኒ፣ ምናልባት እንታይ እዮም ዝብሉ ብዓረብ፣ እንታይ እዮም፣ الخلافات الزوجية ملح الحياة። لأنه دائما ኣኽቢርካያ ኣኽቢራካ፣ ደልየት ጌርካላ፣ ድደለኻ ጌራልካ፣ ኩሉ ኣብ ቦስተ ኮይኑ ሓታ እስኻ ይስልችወካ እዩ። لأنه እንታይ ትደሊ? እቲ ናብራ እንድሕር ደይነሐድሶ ኮይንና ይስልችወና እዩ። ወዲ ሰብ ከምኡ እዩ። ሪኢኻ ኣለኻ፣ ወዲ ሰብ መለል ኣለዎ የብል ይስልቹ እዩ። ከምኡ ስለ ዝኾነ ድማ ሎማዓንቲ ኣኾሪሃካ ፅባሕ መፅያ ኣንታ ከምዚ ኢላ ኣኾርየካ ሳምሓኒ በጃኻ ኢላ ትስዕመካ፣ ገለ ሃድያ ትህበካ፣ እስኻ ድማ ከምኡ ገይራ እንድሕር ኣቢልካያ ከምኡ ጌርካ ከምኡ ትብላ። እዚ ሕጂ ነቲ ነገር የሐድሶ እዩ። ሪኢኻ ኣለኻ፣ ከምኡ እንድሕር ደይገበርና የለን። ስለዚ ናይ ናህና ንግደፎ፣ ናይ ሰይድና መሓመድ ዓለይሂ ሰላቱ ወሰላም፣ ካብ ሰይድና መሓመድ ዓለይሂ ሰላም ዝበልፁ ኣለዉ። ኣብቲ ናብርኦም ኺላፋት ነይሩ እዩ። ኺላፋት ነይሩ ግን ከመይ ገይሮም ነቲ ኺላፋት ከም ድፈትሕዎ፣ ከመይ ገይሮም ከም ድዓፅዎ ክእለት ነይርዎም። ስለዚ ንሕና እንታይ ኢና ድብለና? እስኺ ምሉእ ሰብኣይ ኣይትፀበይ፣ እስኻ ድማ ምልእቲ ሰበይቲ ኣይትጸበይ። ኩሉ ካባና ኩላህና ጉድለት ኣለና። ግን ጉድለቱ እንዳመላእኪ፣ ጉድለታ እንዳመላእካ፣ እቲ ገለ ካብኣ ደበለ ዝጎደለ ባዕልኻ ከይድካ ትሽፍኖ፣ እስኺ ድማ ንሰብኣይ ክትሽፍንዮ፣ እስኺ ትሰትርዮ፣ እሱ ሰትረኪ። ሸለል እናበልካ። ከምኡ እናበልካ እዩ። ስብሓንላህ፣ ሓታ መለልሲ፣ ከምዚ ሕጂ ዝበልካዮ፣ ሓታ በኒ እስራኤል ኣላህ ስብሓን ወተዓላ ካብ ሰማይ ኣውሪድሎም ምግቢ ስኒ መለል ሒዝዎም፣ ሓደ ዓይነት ምግቢ ኢሎም፣ ሓንቲ ምግቢ ጥራሕ ኢሎምሲ ከም ተኣሽሙ ኮይኖም ማለት እዩ። ስብሓንላህ፣ ወዲ ሰብ ከምዚ ዓይነት ጠቢዓ ኣለዎ። ስለዚ ንሕና እቲ ናብራ ከመይ ጌርካ ከም ተመሓድሮ ክንመሃር ኣለና። ኣቦታትና ቀደም፣ ንስኻ ይምክን ካባይ ብዝያዳ ትፈልጡ ትኸውን፣ ንደቆም ከመርዕዎም ከለዉ መጀመር ንእሽቶ ከለዉ እዮም ዘመርዕዎም። ሕጂ ኣብቲ ገዝኦም፣ ኣብቲ እንዳ ሓሙኣ ትቕመጥ ምሽ? ምስ ሓማታ፣ ምስ ሓሙኣ፣ እሶም ኣቦን ኣደን ኮይኖም የዕልሙ። እታ ኣደ ነታ ሰበይትኻ ተዕልማ፣ እቲ ኣቦ ድማ ንዓኻ እንዳምሃረ፣ እቲ ሓዳር ተመክሮ እንዳወሰድካ፣ ሽዑ ኻላስ ምስ ከኣልካዮ፣ ኻላስ ሓዳርካ ውፃእ። ከም ኣቦኻ ኮንካ ማለት እዩ። ሓዳርካ ትወፅእ ሽዑ። ሽዑ ኺብራ ወሲድካ፣ ተመክሮ ወሲድካ ኣላ ማለት እዩ። ስለዚ እቲ ናብራ እንታይ ከም ምዃኑ፣ እንታይነቱ ክንፈልጥ ኣለና። ከመይ ጌርና ከም ነመሓድር ናብራና እዚ እንድሕር ፈሊጥና፣ እወ፣ ሓደ ተደምሮ ሓደ ክልተ ይኸውን ማለት ኣይኮነን። ርኢኻ፣ ምሽ ሕጂ ርኢኻ፣ ሓደ ተደምሮ ሓደ ክልተ ኢና ንብል ኣለና። ኣብ ሓዳር ሓደ ተደምሮ ሓደ ኣርባዕተ ክኸውን ይኽእል እዩ። ንምንታይ እዩ? እንዳመሓየሽካ፣ እንዳሓለፍካ፣ ከም ደይረኣኻ እንዳበልካ፣ ኣብ ቋንቋ ዓረብ እንታይ ይብልካ? ኣተጋፉል ይብለካ። ኣተጋፉል። ሸለል ምባል። ከምዚ ከም ደይረኣኻ። ሸለል ምባል። ሸለል፣ ብሸለል ትሪኦ። ሊኣኑ ኣሎ ድማ ገለ ነገር ድማ፣ ላ ኣንቲ ጓል ሰብ እንታይ ደኣኺ ከምዚ ኮይኑ ኢልካ ቀስ ኢልካ ብህዱእ ትዛረባ። እሳ እውን ድሕር ገለ ካባኻ ኣቢሉ ድማ ኣንታ ፉላን እንታይ ደኣ ከምዚ ኮይኑ ከምዚ ኸይርካ ኢልካ ከምኡ ኣይሰኣንን እዩ። ግን ንሕና ነቲ ነገርሲ ከንዋዕውዖ የብልናን፣ ከነኽብዶ የብልናን። ሓዳር ከምኡ ጌርካ ይኽእል። ስለዚ ኣነ ዝከረ ብንእሽተይ ከለኹ ኣብ ኣስመራ ፕሮግራም ኣብ ራድዮ ናይ ኢትዮጵያ ኣብ ናይ ምስላ ገምታት ይምፅእ። ሕጂ እንታይ ይብሉ ነይሮም? ካብቲ ዝብልዎ ነይሩ ሓዳር ቀዳድ ይብልዎ ነይሮም። ሓዳር ቀዳድ እንታይ ማለት እዩ? ሓዳር ላ ዩምኪን ሙሉእ ክኸውን። ሓዳር ከምኡ እዩ። ጉድለት ኣለዎ፣ ዕንቅፋት ኣለዎ፣ ሽግር ኣለዎ፣ ክንደይ ነገር እዩ ዝረኽቦ። ግን ዓቕልና እንድሕር ኣስፍሕ ኣቢልናዮ፣ እቲ ሓዳር ብሙቕ ኣመሓዳድራ ጌርና ከነመሓድሮ ንኽእል ኢና። ዝሸግር ነገር የለን። ስለዚ ሓዳርሲ ከም ሓንቲ ተኽሊ እዩ ክንብሎ፣ ማይ እንዳስተኻ ተብሎ ደኣ እምበር፣ እንድሕር ማይ ዘየስተኻዮ ክነቅጽ እዩ ማለት እዩ። ማይ ከተስትዮ ኣለካ፣ ኣብ ፀሓይ ክወፅእ ኣለዎ። እቲ ኣብ መንጎ ታሽሙ ዝርከብ ቆፅልታት ክትኩስኩሶ ኣለካ። ንምንታይ ፃህያ ገብሩ፣ ንምንታይ ገለ ገብሩ፣ ምእንትን እቲ ዘርኢ ፅቡቅ ገይሩ ከጥዕም እንታ። ኣይዋ። ጠይብ፣ ሕጂ ሓዳር ድማ ከምኡ እዩ። ሕጂ ኣብ ናይ መጀመርያ ርኢናዮ፣ እቲ ምርጫ እቲ ዝዓበየ ነገር እዩ ማለት እዩ። ምርጫ ንሓደ ሓዳር ክትኣትዎ ከለኻ እቲ ምርጫ እቲ ዝዓበየ ነገር እዩ። ወዲ ሰብ መጀመርያ ክመርፁ ግብኦ ማለት እዩ። ሕጂ ክልተ መሪፆም ኣትዮሞ ኣለዉ። ነዚ ንበል ኣብ ሓደ ሓያተ ዘውጅያ ክንኣቱ ከለና መሪፆም ኣትዮሞ። ሕጂ መብዛሕትኡ ግዜ ኣባና እንታይ ይርከብ መስለካ? ኣብ መንጎ እዛ መፅያ ዘላ ካብ ካልእ ቤተሰብ መፅያ ዘላ ኣብዚ ገዛን ኣብ መንጎ እተን ስድራ ቤትን እዚ ሓደ ካብቲ ፀገማት ይመፅእ ማለት እዩ፣ ዘይምርድዳእ። ሕጂ እታ ጓል ኣንስተይቲ ኣብ ካልእ ዝዓበየት፣ ከም ካልእ ዓይነት ጠባያ ዝዓበየት ክትኸውን ትኽእል፣ ኣብ ካልእ ስድራ እያ ነይራ፣ ሓዳሽ ኮይና ኣብዚ ክትመፅእ እንከላ ብኸመይ ዓይነት መልክዕ ክትከይድ እዩ ዘለዋ? ምናልባት ካብቲ እንታይ ክትገብር ኣለዋ? እቲ ሓዳር ፅቡቕ ንኽኸይድ እዩ እዚ ሕጂ። ቀዳማይ ቀንዲ ነገር ዘሎ እንታይ እዩ ምስለካ? እቲ ቅልውላው ዘረባ ኣብ ዝኾነ ተኣሽሙ ሕብረተሰብ ዝርከብ ሓማትካ ወይ ሓማትኪ፣ ሓሙኺ ወሓሙኡ ዝበሃል እዚ ካብ ሓንጎልና ክነውፅኦ ኣለና። ድሓር ብግቢ ሕማቕ እውን ይግለጽ ሓደ ሓደ ግዜ ሓማትካ። እሱ እንድዩ ንዑ እኳ እዩ፣ እሱ እኳ እዩ። ኣንቲ ሓማትኪ ረቢ ኹንኪ፣ ዋይ፣ ከምኡ ይበሃልን እዩ። እዛ ሓማትኪ እዚኣ ኣደ ሰብኣይኪ እያ፣ ከም ኣዴኺ ማለት እያ። ክትመፂ ከለኺ እቲ ልብኺ ኣፅርያ ኣቢልኪ ከተኽብርያ፣ ከም ኣዴኺ ክትርእያ። ጌጋ ኣብ መንጎ ኣይሰኣንን እዩ። ልክዕ ከም ኣዴኺ ክትጋገይ ኮላ መርሓባ ኢልኪ ትቕበልዮ። ንስኻ ድማ፣ ጠብዓን ኣነ ከምኡ ክብል ከለኹ ገሊአን ደቂ ኣንስትዮ እንታይ ይመስለን፣ ከምዚ ተጨፍጨፊ። ሕሰሪ፣ ኣይትኽበሪ ከምኡ ዝብል ኣይኮነን። ከምኡ ማለት ኣይኮነን። ላ፣ ግን እቲ ግቡእኪ እስኺ ፈጽሚ። እንድሕር ገለ ተረኺቡ ድማ ብኣደብ ወብእሕትራም ቀስ ኢልኪ ምስኣ ትዘራረቢ። እንድሕር ገዲዱ ገዲድኪ ምስ ሰብኣይኪ ቀስ ኢልኪ ሕሹኽ ኢልኪ ትዛረቢ። ሊኣኑ እዚ ፊ ኒሃያ እዚኣ ጓል ሰብ እያ፣ ስቕ ኢልኪ ተጨፍጨፊ ክንብላ ኣይግባእን እዩ። ንሕና ጠብዓን ናብ ጓል ኣንስተይቲ ከምኡ ንብል ኣለና። ሊኣኑ ዝበዝሕ ኺላፋት ዝርከብ ኣብ መንጎ ሰበይትን ኣብ መንጎ ሓማታን እዩ ከምኡ ዝርከብ። ስለዚ ንሕና እንታይ ንብል፣ ከምኡ ምኽባር ክህልዋ ኣለዎ። ካብ ዓቐን ናይ እሕትራም ወኣደብ ክንወፅእ የብልናን። ሊኣኑ ከምኡ ኢልና ንድሕር ወፂእና፣ እቲ ነገር ይበላሸው ኣሎ፣ ይፅየቕ ኣሎ ማለት እዩ። ሊኣኑ ኣብ መጨረሽታ እዚኣ ወላዲቱ እያ። ንወላዲቱ ከይዱ ክቋየቋን ከብላን ኣይኮነን። ግን ንሕና በቲ ተኣሽሙ፣ በቲ ማዕቁል ዘለዎ ሙዓመላ ጌርና ንሰርሕ። እንድሕር ገለ ጉድለት ተረኺቡ ድማ ቀስ ኢልና እሂን ምሂን ንበሃል። ኣማ እንድሕር ጠብዓን ንሕና ኣብኡ እንከለና ድማ እቲ ሓማት እውን ኣደ ክትከውን ኣለዋ እምበረይ ከምዚ ጨኳኒት፣ ከምዚ ጸላኢት መጽያ ንወዳ ድወሰደቶ ከምኡ ኮይኑ ክስማዕ የብሉን። ሊኣኑ እስኺ ክትብል ነርኪ፣ ያኒ ንረቢ ትልምን ነርኪ ንወድኺ ክምርዓው ሓዳር ክገብር። ጣለማ ሓዳር ገይሩ ብቅራር ክትህብዮም ኣለኪ። ክትብልዮም፣ ክትርብሽዮም የብልክን፣ ክትጸቕጥያ የብልክን። ከም ውላድኪ ጌርኪ ምስኣ ርክብ ትገብር እምበረይ ከተኣሽሙ ተብል የብልክን። ከምኡታት ክኸውን ኣለዎ። ሊኣኑ ካብዚ ንድሕር ወፂኡ ንምንታይ ኢና ሕጂ ሰበይቲ ምስ ስድራ ቤትካ ኣይቅመጥን እየ ትብለላ? ሊኣኑ ሕጂ ብዙሕ ከምኡ ረኣይ ኣሎ፣ ሕማቕ ረኣይ ኣሎ። ብሓንሳእ ተቐሚጦም ሓማታ ትቕጥቅጣ፣ ሓማታ ትፀርፋ፣ ሓማታ ተዋርዳ፣ ሓማታ ተብላ፣ ዳሕራይ እቲኣ ኣደብ ትስእን፣ ትምልሰላ፣ ባእሲ ርከብ። ሕጂ እንታይ ይኸውን? እቲ ሰብኣይ ኣብ መንጎ ቅርቀር። ስለዚ እንታይ ካብ መጀመርትኡ ሕጂ እንታይ ይብላ ገሊአን? ንሕና ንበይነይ ፍለየለይ፣ ምስ ኣዴኻ ኣይተቐምጠኒ፣ ከምኡ ዝበሃል መፅኡ። ቀደም ሓዳር ምስ ወለድኻ ኢኻ ተብሎ ነርካ፣ ትገብሮ ነርካ። ክሳብ እንድሕር ውላድ መፂኦምኻ ሽዑ ንበይንኻ ሓዳር ትፈሊ ነይሩ። ግን ቀደም እቲ ሰብ ይፃወር ነይሩ። ሓማት ንሰይቲ ወዳ ትፃወራ ነይራ፣ እታ ሰበይቲ ድማ ንሓማታ ትፃወራ ነይራ። ከምኡ ነይሩ። ሕጂ ንሕና ከምዚ ኢልና በዚታት ክንኣትው ኣለና ንብል። ኣላሁ ልሙስተዓን። ስብሓንላህ። ሕጂ ሸኽ መሓመድ፣ ፍዕለን ከም ዝበልካዮ ኣብ ሃገርና ዝነበረ ናይ ናብራ ኩነታት፣ ወላ እውን እቲ ኢኮኖሚ ብዙሕ እቲ ሰብ ሓድሽ ገዛ ክሰርሕ ኣይክእልን ወይ ካልእ ገዛ ክፈጥር ኣይክእልን። ኣብታ ዘሎ ሓንቲ ቁርፋ ሒዙ፣ ሓንቲ ክላስ ሒዙ ይነብር ነይሩ ምናልባት። ሕጂ ግን ወላ ሰብ ሕጂ እዚ ኣውሮፓ ዘሎ እንድሕር ርኢኻዮ ካብ ሃገሩ ዝወፀ ዳርጋ ናቱ ናይ በይኑ ገዛ እዩ ዘለዎ። እቲ ፍትሕን እቲ ኣብ ውሽጢ ሓዳር ምብትታንን ከዓ ሎሚ ይበዝሕ እንድሕር ርኢናዮ። ብፍላይ ናብኡ ደሓር ክንመፅእ ኢና። ምናልባት ብፍላይ ኣብ ኣውሮፓ ዘሎ ሕብረተሰብ እንታይ እዩ እቲ ፀገማት ዘሎ? ምስዚ ኩሉ ተዓርዩ እንከሎ ማለት እዩ። ናይ ገዛ ነገር ተፈቲሑ እንከሎ፣ ክልቲኦም ብሓንሳብ እንዳነበሩ ከለዉ፣ ወላ ሓንቲ ሓማት ዝበሃል የብላ፣ ገለ ዝበሃል የብላ፣ ግን ኣብ ውሽጦም ከዓ እዚ ብዙሕ ዝርከብ ፀገማት ኣሎ። ሕጂ ናብኡ ከይበፃሕና ግን ሕጂ ኣብ ሓዳር፣ ኣብቲ ሓያተ ዘውጅያ ጥጡሕ ንክኸውን ሲ እንታይ ነገራት ክርከብ ኣለዎ? ሕጂ ሓደ እንታይ ኢልና ንሕና ኣቐዲሙ ክመረፅ ከም ዘለዎ ኢልና ኣለና። ብድሕሪኡ ክገብሮ ዝግባእ ካብ ክልቲኦም እንታይ እዩ? ኩሉ ቅድሚ እንታይ ሽሙ፣ ቅድሚ ሓዳር ምእታው እንድሕር ኩሉ ነናቱ ዝግብኦ እንድሕር ተረዲእዎ፣ ኩሉ ብሰላም ክሓልፍ እዩ። ኣነ ከም ሰብኣይ፣ ኣነ ግቡአይ ኣብ ልዕሊ እዛ ሰበይቲ እዚኣ እንታይ እዩ? እዚ ሸርዐን እንታይ እዩ ክፈልጥ ኣለኒ። ፈሊጠ ድማኒ ኣብ ተግባር ከውዕሎ ኢለ ድማ ክቃለስ ኣለኒ። እንታይ ግቡኡ? ንኣብነት ሕጂ ሰብኣይ ግቡኡን እዚ ቀዳማይ ነገር ኣልማሃር ናታ እዩ። ሕጂ ገሊኦም ሰብ ምሽ ማሃር ክንበኪና ገሊኦም ሽዑ ከም ዓሺኻ ምብላዕ። ላ፣ እዚ ማሃር ናታ እዩ ሓደ። ካልኣይ፣ ድኾነ ጉዳያት ናታ ከተማልኣላ፣ ካሰተን እቲ ኣሳስያት ዝኾነ፣ እዚ ግቡእካ እዩ። ያኒ እሳ ወላ ሃፍታም ተኾነት፣ ካብ ገንዘብካ ክፈሊ፣ ካብ ገንዘብካ ብልዒ ኢልካ ኣይተብላን ኢኻ። እስኻ ኢኻ ትቐልባ። በታ ክእለትካ ትቐልባ። ሳልሳይ፣ ኣልሙዓመለ ብልኢሕሳን ወልማዕሩፍ። ሙዓመላ ክትገብር ከለኻ ከም እንስሳ ኣይኮንካን ተዓመላ። ኣንቲ ዓሻ፣ ኣንቲ ብዕራይ እንዳልካ ላ። ብዝጠዓመ ሽም፣ ብዝበለፀ ኣፀዋውዓ ክትፅዋዓ ኣለካ። ሊኣኑ ሰበይቲ ከዓ ምስኣ ኢኻ ትድቅስ ዘለኻ፣ ፅባሕ ንጎ ድማ ኣደ ደቅኻ። ብተወሳኺ እንታይ ኣሎ ምስለካ፣ ኣሳሰን እቲ ኩሉ እዚ ዝጠቕልሎ እቲ ኣልሙዓመላ እዩ። ኣልሙዓመላ እዚ ክንብሎ ዝፀናሕና፣ ኣልዕሽራ ወልሙዓመላ ቢልማዕሩፍ። ሊኣኑ ኣልዕሽራ ቢልማዕሩፍ ንድሕር ደየለ ኮይኑ ኩሉ ነገር እዩ ዝበላሾ። ስለዚ እዚ ግቡኣት እዚ ንድሕር ካብ ምንታይ ፈሊጡ ዝብገስ እዚታት ማለት ንዓ ብዘይ ምኽባር ድዩ? ወላ ንሳ እውን ክብረታ ብዘይ ምሕላው ኣብቲ ገዛ ድዩ? ዘይምርዳእ። እንታይ እዛ ሰበይቲ እዚኣ እንታይ ኣይርድኦን እዩ። ናይ ዝለፍለፍካ ኣይኮነን፣ ኣብ ተግባር ዘውዓልካ እዩ። ሊኣኑ እቲ ኣተሓሳስብኡ ወይ እቲ ሕብረተሰብ ዘቕመጦ ዝነበረ ከምዛ ንጓል ኣንስተይቲ ከም ኣቕሓ ገይሩ ዝሪኣ ሕብረተሰብ ይኸውን። ሕጂ እንታይ ይኸውን? ከም ኣቕሓ ገይሩ ሪኣ። ላ። ሕጂ ላኪን እንድሕር ርኢናዮ፣ እቲ ጉዳይ እቲ ሰብኣይ ካብ ሓላፍነቱ ክብል ክሃድም ይደሊ። እታ ሰበይቲ ድማ ደይናታ ታሽሙ ሓላፍነት ክትስከም ትደሊ። ሕጂ እንታይ ይኸውን? ድኾነ ኣብ ዓድና ሕጂ እንታይ ይብሉኻ? ቦልቦላ ምሽ ይብሉኻ? እቲ ታሽሙ ኣብ ደይ ቦልቦልኡ እንድሕር ኣእቲኻዮ የብል እዩ፣ ይሓርር እዩ። ርኢኻ ኣለኻ? ሕጂ ድማ እታ ሰበይቲ ኣብ ደይ ቦልቦልኣ ክትኣቱ ደለሊ ትሓርር። እቲ ሰብኣይ ኣብ ደይ ቦልቦልኡ ክኣቱ ደሊ ይሓርር። እንታይ ይኸውን ሕጂ? ኸላስ እቲ ሓዳር ፋሕ ብትን ይኣትዎ። ሕጂ እንድሕር እቲ ነገር ልልኣሰፍ ኣብ ኦሮባ ጥራሕ ኣይኮነን ዘሎ፣ ኣብ ካልእ እውን ይርከብ ኣሎ። እንታይ እዩ ዘሎ ምስለካ? ሰበይቲ እቲ ሓላፍነት ናይቲ ሰብኣይ ከም ናታ ገይራ ትወስዶ ትኽእል። ንሕና ማዕርነት፣ እሱ ሰብ እዩ፣ ኣነ ሰብ እየ። ከም ድላየ ክኣቱ እየ፣ ከም ድላየ ክወፅእ እየ። ሕጂ ካብቲ ሕቁቅ ዘውጅ ክትወፅእ ተደልያ ንድኾነ ነገር ከተፍቅዶ ኣለዋ። ፍቓድ ክትወስድ ኣለዋ። ድኣዘዛ ክትጣይዖ ኣለዋ። ኢላ ማዕስያ። ማለት ኣብ ትሕቲ ናቱ ድሌት ኮይና ክትሰርሖ ኣለዋ እዚ ነገር እዚ ማለት እዩ። እወ፣ እዚ ርኢኻ ኣጣዓ ቢልማዕሩፍ ርኢኻ ክትእዘዞ ኣለዋ። ናይ ገሊአን ከመይ ይሓስብኦ ምስለካ? ባርያ ዲኻ ክኸውን ደሊኻ ትብላ? ላ፣ ከምኡ ማለት ኣይኮነን። ኣጣዓ ፊልማዕሩፍ እንድሕር ገለ ጌጋ ተረኺቡ እሱ ሓላፍነት ናቱ እዩ። ርኢኻ ኣለኻ? ስለዚ ክትጣይዖ ኣለዋ። ኣልሙዓመላ ብልእሕሳን ወልማዕሩፍ ከምቲ ንሰብኣይ ዝበልናዮ ንሰበይቲ እውን ከምኡ ንብላ። እዚታት እንድሕር ተፈሊጡ ወላ ሓንቲ ሓዳር ብሰላም ክሓልፍ ይኽእል እዩ። ሕጂ ንሕና እንታይ ኢና ንብል? ሕጂ ሰበይቲ ከምዚ ክንብሎ ዝጸናሕና ገተርተር ትብል። ከም ድላያ ትወጽእ፣ ከም ድላያ ትኣቱ። ክሰርሕ እየ ከም ድላየ እየ ትብለካ። እንድሕር ስራሕ ትኸልኣኒ ኾንካ ኣነ ከምዚ ክገብር እየ ትብለካ። ሰብኣይ ድማ ሓላፍነቱ ጠንጢኑ ፈቐዶ እንዳ ሻሂ፣ ፈቐዶ ክዛወር ክገይሽ፣ ሰበይቲ መስኪነይቲ ደከን ደካ ትኸውን። እሳ ንደቃ ተብጽሖም፣ እሳ ትመልሶም፣ እሳ ተምህሮም፣ እሳ ትከናኸኖም፣ እሳ ስቤዛ ከይዳ ተምጽእ፣ ኣብኡ እንኮላ ድማ ትሰርሕ። እዚ እንድሕር ደሊኻ ኣብ መጨረሽታ ሕጂ እንታይ ክትብሎ? ኣብ ፍራሽ ጥራሕ ድየ ደልየካ ዘለኹ? ኣብ ፍራሽ ጥራሕ ኮንኩ ደልየካ ኣነ። ኣነ ሰብኣይ ክትኮነለይ እየ ደልየካ። ኣይተድልየኒ፣ ከውፅኣ እምበኣር። ኻላስ፣ እንታይ ቁም ነገር ኣለካ? ሊኣኑ እንድሕር ከምኡ ኮይኑ እንስሳስ ደይ ከምኡ እዩ። እንስሳ ዶ እንታይ ኣለዎ እዩ? እንስሳ ምስ ተኣሽሙ ኣንስተይቲ ተረኺቡ፣ ማዕ ሰላማ። ላ፣ ንሕና ከምኡ ኣይኮነን። እቲ ሓላፍነቱ ስለ ዘውረደ ድዩ ሕጂ እዚ ሰብ እዚ? እወ፣ ንዕኡ እየ ዝብለካ ኣለኹ። እሱ ሓላፍነቱ ኣበይ ደሪትዎ ምስለካ? ኣብታ ፍራሽ ምድቃስ። እታ ናይ ስምዒት ምፍጻም፣ እሳ ዋጅቡ ጥራሕ ገይርዋ። ጠይብ፣ እቲ ካልእ ከ? እዞም ቆልዑት ከ? እሳ እታ ሰበይቲ ከ? ጽባሕ ንጎ ጸጋም ካይትኸይድ ኣይትፈርሕን ዲኻ? ያኒ እንድሕር ስኻ እንድሕር ደይትከናኸና ኮንካ ከም ሰበይትኻ ጸጋም ክትከይድ እያ። ስለዚ እቲ ጉዳይ ናይ ሓዳር እንታይ ከም ምዃኑ ዘይምፍላጥ ኣብዚ ከም ዝኣመሰለ ተኣሽዎ ነቲጃ የብጽሓና ኣሎ። ስለዚ ንሕና እቲ ሓዳር እንታይ ከም ምዃኑ ቅድም ክንፈልጥ ኣለና። ከመይ ጌርና ከም ነመሓድሮ ሓዳርና ክንፈልጥ ኣለና። ጽቡቕ ጌርና መሪጽና ሓዳርና ነካይድ። ሽዑ ዝኾነ ጉድለት ተረኸበ፣ ቀሊል ጉድለት እዩ ክትፈልጥ ዘለካ። ጉድለት ኣይሰኣንን እዩ፣ ግን ቀሊል እዩ። ብቐሊል ክትኣልዮ ትኽእል ኢኻ። ኣማ ነቲ ነገር እንድሕር ኣባላሽኻ፣ ኣነ ሓዳር እንታይ ከም ምዃኑ ኣይፈልጥን፣ ጥራሕ ኣነ ስምዒት ኣለኒ እሞኒ ሓራም ስለ ዝኾነ ንኽብል፣ ንኽዝሙ ሓራም ስለ ዝኾነ ኣነ እምበኣረይ ክምርዓው ኢሉ ተመርዕዩ። እንታይ ይኸውን ሽዑ እቲ ሃደፍ ናቱ እንታይ ይኸውን? ጥራሕ ኣብ ፍርናሽ። ላ፣ ከምኡ ይኮነን። እዚ ነጥቢ እዩ። ሪኢኻ ኣለኻ? ሓንቲ ኑቕጣ። ያዕኒ ካብዚ ኩሉ ሓዳር እዚ ሓላፍነት ድሕር ርኢኻዮ፣ እዛ ጉዳይ እዚኣ 10 ካብ 100 ትኸውን እያ። 10 ካብ 100 እያ። እቲ ካልእ ሓላፍነትካ ግን፣ ሊኣኑ እንታይ እዩ ዝብለካ? ወዲ ሰብ ክምርዓው ከሎ ቀዳማይ ነገር ተኣሽሙ ምዉቕ ሓዳር ከሰርት፣ ካልኣይ ያኒ ትጉሃት ዝኾኑ ውላድ ከዕቢ፣ ሳልሳይ ኡመተ ነቢ ዓለይሂ ሰላቱ ወሰላም ከባዝሕ፣ ራብዓይ ስምዒቱ ክፍጽም፣ ከምኡታት እዩ። እዚ ኩሉ እዚ ርኢኻ ኣማሊእና እንድሕር ኣቲናዮ እቲ ሓዳር ጽቡቕ ክንከይድ ኢና። ሓታ መንጎ ከማን ከቢድ ዕንቅፋት ተረኺቡ ብቐሊል ክንኣልዮ ንኽእል ኢና። ግን ንሕና للأسف إلا من رحم الله ክኣቱ ከሎ ስቁልካ ተመርዒና ወሊድና ኢልካ ጥራሕ ከምኡ ኣይኮነን። ተመርዒኻ ወሊድካ እዚ ክንደይ ሓላፍነት ኣለዎ። ነዚ ክንጥንቀቐሉ። ጓል ኣንስተይቲ ድማ ትሕቲ ሓላፍነት ሰብኣይ ክትኩን ከላ፣ ሊኣኑ ንሕና ጓል ኣንስተይቲ ከም ተኣሽሙ ከም ንግስቲ ጌርና ኢና ንሕና ንሓስባ። ሪኢኻ ኣለኻ? ከምኡ ስለ ሰላም ዓለይኩም። ምናልባት ሰብ ኣቲና ኣሎ እሞኒ። ሰላም ዓለይኩም። ኣሎ። ሰላም ዝሓወይ። ወዓለይኩም ሰላም ወረሕመቱላህ። ክቡር ሓወይ፣ ሓንቲ ሕቶ ዶ ክሓቶ? ሓራይ፣ ተፈደል። ሓንሳእ ጽንሒ። ሓራይ፣ ሓራይ፣ ተፈደል። እዚ ሓደ ብቐዳማይ ይሰምዕ ነይረሲ፣ ሓደ ዓንዲ ሸኽ እዮም መስለኒ። ሕጂ ይሓቶም ነይሩ፣ እንድሕር ንስኹም እቶም ኣስላም ገዚእናሲ ከመይ ንገብር ምስቲ ክርስትያን ኢሎም። ሕጂ ንሶም እቶም ሸኽ መሸኽ እዮም፣ ኣብ እስልምና እቲ ዝብሎ ወይ ከዓ ዝዛተፈሉ ወይ ከዓ እንድሕር ዘይከፈሉ ንዋግኦም ኢሎም እቶም ሸኽ። ሕጂ ኣብ መጽሓፍኩም ከምኡ ኣሎ ድዩ? እዚኣስ ምልሰለይ ክቡር ሓወይ። ሓራይ። ምስ ሰብ ተኻቲዐ ስለ ዝኾንኩ ከምኡ ድብልሲ የለን። እስላም ክርስትያን ሓይሊ ከምኡስ የለን ኢለ ተኻቲዐ እሞ ሕጂ ክሳብ ምልሰለይ። ጠይብ፣ ሓራይ። ክርስትያን ዲኺ እስላም? እኖ ክርስትያን። ሓራይ፣ ሓራይ። ክመልሰልኪ እዩ ሸኽ። ሓራይ። ጸገም የለን፣ ጸገም የለን፣ ኣጆኺ። እወ፣ ሚት ግበርያ ክሳብ ዝምልሰልኪ፣ ክምልሰልኪ እዩ ሸኽ። ሓራይ። ጠይብ፣ ሸኽ መሓመድ፣ ዝሓለፈ ግዜ እዩ እቲ ናይ ሸኽ ብርሃን ትዛረቦ ዝነበረ፣ ድሕር ደኣኒ እዞም ክርስትያን ኣብ ሃገርና ዘለዉ ወይ እስልምና ተደይ ተቐቢሎም ሲ ጅዝያ ክኸፍሉ ኣለዎም ወይ ከዓ ክንቀትሎም ኢና ገለ ኢሎም ዘውፅዎ እዩ እምበር ከምኡ ኣይበለን ንሱ። ኣብ ብኻልእ ኣቀናቢሮም እዮም እቲ ሽዑ ዝነበረ ማለት እዩ። ኣዎ፣ ኣቀናቢሮም ከምኡ ከም ዝብል ገይሮሞ። ግን ብሓፈሽኡ ንሓፍትና ትሓትት ስለ ዘላ፣ እንሻኣላ መልሰላ። ኣብ ናይ ሃገርና ጉዳይን እቲ ካልእ ጉዳይ። ላ፣ ላ፣ እንታይ ደሎ ምስለኪ? እዚ ዘረባ ዝዛረቡ ነበረ ሸኽና ትብልዮ ዘለኺ፣ በዚ ትብልዮ ዘለኺ ኣይኮነን ተዛሪቡ። ሸኽና ዝብሎ ዘሎ፣ እንድሕር እቲ ነገር ኣብቲ ኣሽሙ ኣብ ውግእ እንድሕር በፂሑ። ሕጂ እዚኦም ኣስላም፣ እዚኦም ደይ ኣስላም። ክርስትያን ከማን ኣይንብልና፣ ደይ ኣስላም። ሕጂ ካላስ ኣብ ግጥሚ ክኣትዉ። እንታይ እዮም ዝብልዎም እቶም ኣህል እስላም? ኣንቱም ሰባት ንስኻትኩም ወይ ኣብ ዲን ልእስላም እተዉ። እንድሕር ዲን ልእስላም ኣቲኹም ድማ ከምቲ ንዓና ዝግብኣና ይግብኣኩም፣ ከምቲ ንዓና መሰል ዘለና መሰል ኣለኩም። ወይ ድማ እንድሕር ኣይንደሊናልኩም ድማ ክፈሉ፣ ምእንትን ኣብ ሒማያ ናህና ክትኮኑ፣ ኣብ ሓለዋ ናህና ክትኮኑ ምእንታን። እንድሕር ላ ኣይንደሊና ተልኩም ድማ ክንዋግኣኩም ኢና። ቀደም በዓል ሰይድና መሓመድ ዓለይሂ ሰላቱ ሰላም ከምኡ ኢሎም ክኸድዎም ከለዉ፣ ከምኡ ገይሮም ምርጫ ኣብ ህብዎም ኲናት ነይሮም። ስለ ዝነበሩ። ኣብ ኲናት እዩ እዚ። ግን ከምዚ ትብልዮ ዘለኺ፣ እንድሕር ኣስላማይ ገዚኡ ትብልዮ ዘለኺ፣ ሕጂ ንምሳሌ ኤርትራ ኣይንበል ደሓን፣ ዝኾነ ሃገር ኣስላማይ ገዚኡ። ሕጂ በዚ ሕጊ ናይዚ ዓለም ዘሎ፣ ኣስላማይ መሰሉ ኣለዎ፣ ይሕለወሉ፣ መስጊዱ፣ እቲ ንዕኡ ዝኸውን ድኽድሞ ነቲ ጉዳዩ ዘማልኣሉ፣ ኣክስታናይ ድማ ንዕኡ ኩሉ ድግብኦ። ሕጂ ንምሳሌ ንበል፣ ምሳሌ። ብሃገርና ንወሰዶ። ላ፣ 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 ብሃገርና ይንኸይድን፣ ኣብ ሃገርና ገና ኦታት ኣይበጻሕናን። ግብጺ፣ መስር። መስር ሕጂ እቶም ዝበዝሑ መን እዮም? መን እዮም እቶም ዝበዝሑ? ኣስላም እዮም። ኣስላም እዮም። እቲ መራሒ መን እዩ? መን እዩ እቲ መራሒ? ኣስላማይ እዩ። ግን ሃል ከምኡ ኢሎሞም፣ ያ እማ ተስልሙ፣ ያ ኢማ ጅዝያ ኢሎም ወይ ድማ ክንቀትለኩም፣ ላ፣ ከምኡ ይበሃልን እዩ። እዚኦም ደቂ ዓዲ እዮም። ርኢኺ? እዚኦም ክርስትያን ደቂ ዓዲ እዮም። ግብፃውያን፣ እወ። እወ፣ እዞም ኣልኣቅባጥ ደቂ ዓዲ እዮም። ግብፃውያን፣ እወ። መሰሎም ተሓሊሎም። ኣነ ከይደ ነይረ ንካይሮ። እቲ ቤተክርስትያናቶም ኣብ ኩሉ ተዘርጊሑ ኣሎ። እቲ ተኣሽሙ እቲ በዓል ናቶም ኩሉ ናቱ ሕልው እዩ። ልክዕ መሰል ከምቲ ናይ ኣስላማይ ዘለዎ፣ ልክዕ ንዓቶም ድማ ከምኡ። ሓንሳእ ከማን ነቶም ኣስላም ይፀቕጥዎም ብዝያዳ። ሪኢኺ ኣለኺ? ስለዚ እዚ ዝበሃል ዘሎ እቲ ጨሊፎም ኣውፂኦሞ ዘለዉ ኣይተረዳእክን። እቲ ዝብሎ ነበረ ናይ ካልእ እዩ። እዚ ናይዚ ትዛረበዮ ዘለኻ ድማ ካልእ ዓይነት እዩ። ስለዚ ኣብ ዲን ኣልእስላም እንድሕር ንሕና ደቂ ሓደ ሃገር ኮይና፣ ግን እቲ ነቲ ሃገር ገዚእዎ ዘሎ ኣስላማይ ተኮይኑ፣ ነቶም ክስታን መሰሎም ይሕለወሎም፣ ቤተክርስትያን ናቶም ይሕለወሎም፣ ናይ ተኣሽሙ ናይቲ በዓላቶም ኩሉ። ናይቲ በዓላቶም፣ ናይ ኩሉ መመሓዳሪ ናቶም ይብሉ። በላ፣ ኣነ ዝከረኒ ሓደ ዶክተር ዕሳም ኣልበሺር፣ ወዚር ኣልኣውቃፍ ኣብ ተኣሽሙ ኣብ ሱዳን ከሎ፣ ወዚር ኣዲን እዩ ዝበሃል ነይሩ። ናይ ክስታንን ናይ እስላምን። ሕጂ እንታይ ኢልና ሓቲትናዮ? እሞ ነቶም ክስታን ትህቦም ነርኩም ገንዘብ፣ ከምዚ ባጀት ትህቦም ነርኩም? እወ፣ ባጀቶም ንህቦም ነርና። ደቂ ዓዲ እዮም። ሕጂ እዚ ድማ ኣብ ሃገርና እውን ኣጆኺ ከምኡ እንድሕር ተረኺቡ፣ እንድዒ፣ ኣላሁ ኣዕለም ክንበፅሕ ዲና ንበፅሕ፣ ከምኡ እንተተረኺቡ፣ ኣስላማይ መሰሉ ክሕለወሉ እዩ፣ ክስታናይ ድማ መሰሉ ክሕልወሉ። ኣማ እዚ ትብልዮ ዘለኺ፣ እዚ ካልእ ርእሱ ዝሓዘ ጉዳይ እዩ፣ ካልእ ዓይነት እዩ። ሕጂ እንሻኣላህ መሊሰልኪ ክኸውን፣ የመስግነኪ ከምዚ ኢልኪ፣ ያኒ ብፅቡቕ ልቢ ድሓተትኪ። ሽኩራን። እወ፣ ኦኬ፣ ተረዲኣትካ ክትከውን ተስፋ እገብር። ተረዲኣትኪ ኣስመራ? ጠይብ። ንቐጽል እንሻኣላህ። ኣብቲ ናይ ሓያት ዘውጅያ ኢና ዘለና። ዝኾነ ዓይነት ሕቶ እንድሕር ኣለኩም ክትሓቱ ትኽእሉ ኢኹም። ያው እውን ሕጂ ምስ ናይ እቲ ናይ ሓዳር ኒኻ ትዛረብ ዘለኻ። ሕጂ ምእንቲ ንዓኣ ከማን ያኒ ደስ ክብላ ምእንታን፣ ሕጂ ንሕና ምሽ ክስታነይቲ ንምርዓው ኢና ንሕና። እወ፣ ኣነ ከም መሓመድ ክስታነይቲ ተመርዕየ፣ ኩሉ ደድልያ ናይ ሃይማኖታ ከማልኣላ ኣለኒ። መዓ እኑ እቲ ሃይማኖታ ኣንጻር ሃይማኖተ እዩ። ግን እንታይ እዩ ዝብለካ? ጣለማ እስኻ ደስ ኢልካ ተመርዒኻያ፣ ኩሉ ኩነታ መስቀላ፣ እወ፣ ጽቡቕ እያ፣ ኣነ ኣይኣምነሉን እየ። ግን ኩሉ ናታ ክማልኣላ እየ። ንምንታይ መስቀል ሒዝኪ? ንምንታይ ስዋ ሰቲኺ? ንምንታይ ቤተክርስትያን ከድኪ? ኣይብላን እየ። እዚ ናታ ጉዳይ። ባዕልኻ እውን ተብጽሓ ቤተክርስትያን። እንድሕር ኣድልዩ ተብጽሓ፣ እወ። እወ፣ ሰበይትኻ ስለ ዝኾነ። እወ፣ ሰበይትኻ ስለ ዝኾነ። ስለዚ ኣጆኺ፣ ንኹሉ እዩ፣ እዚ መልእኽቲ ንኹሉ እዩ። ኣስላማይ እንድሕር ብሓቂ ኣስላማይ ተኾይኑ፣ በቲ ናይ ሸሪዓት ሙሓመድ ሰለላሁ ዐለይሂ ወሰለም እንድሕር ዝምራሕ ኮይኑ፣ ንክስታናይ ክገፍዕ ኢሉ ወይ ክጸቅጥ ኢሉ ወይ ክብዝብዝ ኢሉ ኣይዕጠቕን እዩ። ልክዕ ከም ግቡእ ገይሩ እዩ ዘመሓድሮ ነቲ ጉዳይ። ብሕልፊ እቲ ሃገር ኣስላምን ክስታንን እንድሕር ኣለዎ ኮይኑ። ሪኢኻ ኣለኻ? ከምኡ እዩ እቲ ነገር። እወ። ስለዚ ሕጂ ምናልባት ክልተ ደቂቕ እንተሪፈናና ዘለዋ ምስለኒ ዳርጋ ክንውድእ። ሕጂ ምስዚኣታ ሕዝ ኣቢልና ቁሩብ ስፍሕ ተበልናያ እዚኣ ሕጂ እዛ ጉዳይ ናይ ኣብተ ናይ ሓያተ ዘውጅያ እንሻኣላህ ዝመጽእ ዘሎ እውን ክንቅጽል ኢና። እቲ ኣዝጋእነት ሕጂ ንኣብነት እንታይ ይብሉኻ ምስለካ? ኣስላምሲ የዝግኡና እዮም። ከምዚ እንድሕር ኮይኑስ የዝግኡና እዮም። ሕጂ ብመሰረቱ ንስኻ ወይ ሙስሊም ክገዝኣና የብሉን ዓይነት ዝብል፣ ነቶም ሕብረተሰብ እንታይ ከም ዝኸውን ይገብርዎም፣ ከም ዝሕዙ ይገብርዎም። ንምንታይ? እስልምና የስግኣና እዩ። ሃል እስልምና ኣዝጋእ ሃይማኖት ድዩ ንኻልኦት? ላ፣ ላ፣ እዚ እወ፣ ንኽትምልሰሎም ኢለ ብታሽሙ። እወ፣ እዚ እንታይ ደሎ ምስለካ? እንድሕር ኣነ፣ እወ፣ ፉላን ከምዚ ዝኣመሰለ ተግባር ይገብር ኣሎ እሞ፣ እቲ እስላም ከምኡ እዩ ክንብል ድሕር ኮይነ፣ እዚ ዓብዪ ዓመፅ ይዕምፆ ኣለኹ ነቲ እስላም ማለት እዩ። እቲ ካልእ እንድሕር ነቲ እስላም እንታይ ከም ምዃኑ ክፈልጥ ደልየ፣ ኣብቲ ቁርኣን ዝወረደን ኣብቲ ሱነት ነቢ ዓለይሂ ሰላቱ ወሰላም ናህና ዝወረደን ኣብኡ ርኢኻ ተብሎ። ብድሕሪኡ ድማ በዓል ሰይድና መሓመድ ዓለይሂ ሰላቱ ወሰላም እቲ ነገር ከመይ ገይሮም የመሓደርዎ ነይሮም። በዓል ሰይድና ኣቡበክር ወዑመር ወዑስማን ወዓሊ፣ በዓል ሙዓውያ ብን ኣቢ ሱፍያን፣ እቶም ድሕሪኦም ዘለዉ ከመይ ገይሮም የመሓዳርዎ ነይሮም እዚ ነገር ንዑ ርኢኻ ከመይ ከም ምዃኑ እቲ ኣስላማይ፣ እቲ ሕክም ኣልእስላም ንተኣሽሙ ኣይዝግኦን እዩ ከም ትብሎ ዘለኻ። ኣበደን ከምኡ ኢልካ የለን። እዚ ይመስለና ኢልካ ዘረባ ከምኡ ኢልካ የለን። ካይረኣኻ ከምኡ ክትብል ኣይትኽእልን ኢኻ። እዚ ሕጂ ደሎ እንድሕር ኮይኑ ኣብ ገለገለ እቶም ሃገራት እስላም ሕማቕ ዝርከብ ዘሎ ተኮይኑ እዚ ናቶም ጉዳይ እዩ። ያውን እዚኣቶም ከማን እስላም ድዮም ኣይስላምን ኢልካ ክትጥርጥረሉ ትኽእለሉ ግዜ ኣሎ። ንምንታይ? ከምቲ ግቡእ በቲ ናይ ሸሪዓ እስላምያ ገይሮም ኣይመሓደሩን እዮም ዘለዉ። ስለዚ እንድሕር እቲ ቀንዲ እቲ ጉዳይ እንድሕር ክንሪኦ ደሊና፣ እቲ ቀንዲ ጉዳይ ኣስላም ብልዓክስ ብዝበለፀ ኣመሓዳድራ ገይሩ እዩ ዘመሓድር። ንድኾነ ወዲ ሰብ ድማኒ ክብሪ ናይ ወዲ ሰብ ይሕልወሉ እዩ። እቲ እንታይነቱ ይሕልወሉ። ስለዚ ሰይድና መሓመድ ዓለይሂ ሰላቱ ሰላም ነቶም ጄሽ፣ ነቲ ሰራዊት ክልእክዎ ከለዉ እንታይ ይብሎም ነይሮም? ተኣሽሙ ቆልዓ ከይትቐትሉ፣ ሰበይቲ ከይትቐትሉ፣ ቀሺ ኣብ ቤተክርስትያኑ እንድሕር ኣሎ ኮይኑ ከይትቐትሉ፣ ከምዚ ኢልኩም ከይተባላሽዉ፣ ከምኡ ኢሎም ይላበዎም ነይሮም። እንታይ እዩ ዘርእየካ እዚ? እኒ ዲን ኣልእስላም ደም ከፍስስን ከበላሽውን ክድርዕምን ኣይኮን ዝኸይድ። ሕጂ ልልኣሰፍ ከምዚ ሕጂ ኣብ ሱዳን ዝርከብ ዘሎ እዚ ተኣሽሙ ልልኣሰፍ እዚ ሕሚቲ ዝበሃል ኣስላማ እዩ። ግን ብመንገዲ እስላም ኣይኮነን ዝካየድ ዘሎ። እቲ በቲ ሕማቕ ኣተሓሳስባ፣ በቲ ድኹም ኣተሓሳስብኡ ብኡ ገይሩ እዩ ዝመሓደሩ። ስለዚ ንኩሉ ይቐትል፣ ንኩሉ የበላሹ፣ ንኩሉ ይፅይቕ፣ ከምኡ እዩ ዘሎ። ስለዚ እዚ ንዓና ከማን ካባና ኢልና ከማን ክንሓስቦ ኣይንኽእል ኢና። ተረዲእካ ኣሎ? ስለዚ ኣስላም ከምኡ የለን፣ ኣብ እስልምናና ከምኡታት ኢልካ የለን። እስልምናና ናብ ፅቡቕ ተደይ ኮይኑ ናብ ሕማቕ ኣይመርሕን እዩ። ባረከላሁ ፊክ ሸኽ መሓመድ። ዳርጋ ወዲእና ኢና ዘለና እቲ ሰዓታት ማለት እዩ። ምናልባት ሕቶ ዘለዎም ኢልና ነርና ሞኒ፣ ሕቶ ዘለዎም የለውን ሕጂ። ምናልባት ክልተ ሰብ ኣለዉ፣ ንዕኦም ጥራሕ ኣሰናጊድና ከነብል። ሕቶ እንድሕር ኣለኩም ትፈደሉ። ኸይር። ኦኬ፣ ሕቶ ዘለዎ ሰብ ኣሎ? ፈራሕ፣ ሕቶ ኣለኩም ካብ ክልቲኦም? እወ፣ ሰላም ሰላም ኣሕዋት፣ ከመይ ኣለኹም? ይስማዕ ኣለኹ? እወ፣ ትስማዕ ኣላ። እወ፣ ግርም። ሕጂ ኣብዚኣ እንታይ ኣሎ? ኣብዚ ማሕበር ሜድያ ክዝረብ ዝሰምዕ ጭብጥን መርትዖን ተሰንዩ ከዓ ኣንጻሩ ከዓ ዝዛረቡ ሰባት ነይሮም። እቲ ሕቶ ግን ንጽር ከብላሲ፣ ነቢይ መሓመድ ሲ ምስ ጓል 6 ዓመት ተመርዒ ድዩ ዋላስ በላበሎ ናይ ቲክቶክ ጸለመ እዩ? እዚኣ ሕቶ ነይራትኒ ኣሕዋት፣ ይቐነለይ። ኦኬ። طيب. تفضل الشيخ محمد. እንታይ ደሎ መስለካ ሽግር? እቲ ሰብ ሕጂ ንሓንቲ ሓንቲ ጠልጠል ኣቢሉ ሒዙ፣ እዚኣ ከምዚኣ እንዲያ፣ ከምዚኣ ኢልካ ጌርካ ክትርድኦ ኣይትኽእልን ኢኻ። ቀዳማይ ነገር፣ ናይ 6 ዓመት እዚ ትብልዎ ዝበሃል ዘሎ፣ እዚ ሓቂ ኣይኮነን። ዓኢሻ ረዲየላሁ ዓንሃ፣ ሰይድና መሓመድ ዓለይሂ ሰላቱ ወሰላም ክምርዓዋ ከለዉ፣ ክንደይ ዕድሚኣ ነይሩ? ርኢኻ ኣለኻ? እቲ ዓቕዲ ብንእሽተኣ ከሎ ክግበር ይኽእል እዩ፣ ላኪን እቲ ብስርዓት ኣብ ሓዳር ምእታው 9 ዓመት ምስ ገበረት እያ። ጓል ኣንስተይቲ 9 ዓመት ተበፂሓ ሰበይቲ ኣኺላ እያ፣ ክንፈልጥ ዘለና። ሓታ ዓኢሻ ትብል። እወ፣ ዓኢሻ ሰይድና መሓመድ 7 ዓመት ከሎ ዓቂዶምላ፣ ላኪን ኣብቲ ኣሽሙ ናይ ብቕዓት ናይ ሓዳር ክትብል ኮላ 9 ዓመት እዩ ዕድሚኣ ነይሩ ረዲየላሁ ዓንሃ። ወከም ስርዓት ሓዳራ ተካይደ ነይራ። እቲ ቁልዕነታ ኣይረስዕዎን፣ ምስ መሓዙታ ትፃወት ነይራ። ምስ ሰይድና መሓመድ ዓለይሂ ሰላቱ ሰላም ማኒ ተብል ነይራ፣ ሰበይቲ ኮይና ትሓልፍ ነይራ። እዚ ከምኡ እዩ እቲ ጉዳይ። ግን ሕጂ እንድሕር ርኢናዮ፣ ሕጂ ጓል 9 ዓመት ክትምርዓው ድያ ክትብል ከለኻን፣ እተን ኣዴታትና ዝምርዓዋ ዝነበረ ክትሪኦም ከለኻን ሓደ ኣይኮነን። ይፈላለዩ። እወ፣ ሕጂ ኣዴታትና ክምርዓዋ ከለዋ፣ ገሊአን ኣብዚ ዕድመ እዚ ተመርዕየን፣ ማሻኣላ፣ ሰብኡት እንታይ ከም ደኣመሰሉ፣ ኣዋልድ እንታይ ዝመሰላ ወሊደን፣ ጽቡቕ ሓዳር ኣካይደን፣ ደቀን ቀጺዐን ኣዕብየን ጽቡቕ ኣሕሊፈንኦ። ሪኢኻ ኣለኻ? ሕጂ ግን ሕጂ ኣብዚ ግዜ እዚ ጓል 9 ዓመት ኢልካኒ፣ ላ። ሕጂ እቲ ግዜ ክንደይ ለውጢ ተረኺቡ እዩ። እዚ ኸኣ ድሕሪ ቅድሚ 1400 ዓመት እዩ። ኣይዋ፣ እዚ ቀደም እዩ። እተን ቀደም ናይ ኣንስቲ ቆልዓ ብንእሽተኣ ኮላ ሓላፍነት ትስከም ነይራ። ስለዚ ነዚ ሓዳራ ስኒ ኣብ 9 ዓመት ኣትያ ስኒ ጽቡቕ ሓዳር ከተካይድ ትኽእል እያ። ስለዚ ኣብኡታት ሽግር የብልና ንሕና። እዚ መን እዩ ክኽልክሎ? መን እዩ ዝኽልክሎ ሕጂ? ሕጂ እንድሕር ብናህና ሸሪዓ ተኾይኑ፣ ሸሪዓ ናህና ኣይክልክሎን እዩ። ሕጂ ብናይ ካልእ ሸሪዓ ተኾይኑ ድማ ሃል ዝኽልክል ኣሎ? የብሉን። የለን። ስለዚ ንሕና እንታይ ኢና ንብል? እዚ ቅንጥብ ኢልና ሒዝና ቦታት ክንዛረብ የብልና። ንሕና እንታይ ኢና ዘለና? ኣብ ቁም ነገር ክንዛረብ ኣለና። እቲ ትሕዝቶ ናይ ዲን ኣልእስላም ኣብ ሰይድና መሓመድ ዓለይሂ ሰላም ጓል 9 ዓመት ተመርዕዩ ጥራሕ ኣይኮነን ዘሎ ዘረባ። ካብኡ ዝዓበየን ካብኡ ዝለዓለን ጉዳይ ኣሎ። ኣብኡታት ተንዛረብ ይሓይሽ ይብል። ወላሁ ተዓላ። ባረከላሁ ፊክ። ምናልባት እዛ ጉዳይ ቁሩብ እንድሕር ርኢናዮ፣ ሓታ ኣብዚ ግዜ እዚ ኣብ ናይ ኤርትራ ቴሌቪዥን ደቂ 9 ዓመት ተመርዓዋ ኣዴታት ኣለዋ ክርስትያን። መሊአን። እዋ፣ ኣብዚ ዘምፅዎን ማለት እዩ፣ እዋ፣ ቴሌቪዥን ተረዲእና ተዛረባ። ንፈልጥ እንዴ። ወሓታ ምእንታን ግልፂ ክኾነሉ ነዚ ሓውና ኣብ ናይ መፅሓፍ ቅዱስ ናይ ይሁዳውያን እዋ። ይስሓቅ ክምርዓው እንከሎ ጓል 3 ዓመት ነይራ፣ ርብቃ ትበሃል ሰበይቱ። እዋ። ጓል 3 ዓመት። ሕጂ ሓታ እቶም ይሁዳውያን ባዕሎም፣ እቶም ምሁራት ይዛረቡ፣ ሕጂ ይሓትዎም እዮም ከማን። ምኽንያቱ ይብሉኻ ኣብቲ 3 ዓመት ሽዑ ግዜ ይብሉ ሰበይቲ እያ ነይራ ይብሉ። ከምዚ ሕጂ ዘላ ጓል 25 ዓመት እያ ኢሎም ኣይዋ። ይምልስሎም ማለት እዩ። ስለዚ እዚ ነገራት እዚ ነይሩ። ድሓር ብዙሓት ከዓኒ ኣብዚ ንጉሳውያን ናይ ቆስጣንጢንዮ ናይ ገለ ተሪኢኻ፣ ናይ ዓዲ እንግሊዝ ገለ ደቂ 5 ዓመት ተመርዓው ኣለዉ፣ ደቂ 6፣ ደቂ 7 ተመርዓው ኣለዎ ማለት እዮም። እዚ ቀደም ዝነበረ ስለ ዝኾነ፣ እቲ ግዜ ዘምፅኦ ነገር ኣሎ። ኣብቲ ግዜ ኢኻ ትምለስ ዘለካ ማለት እዩ። ቀደም ኣዴታትና ከመይ ተመርዕየን፣ ሕጂ ከመይ ኣይዋ። ኣሎ ሰብ፣ ናብቲ ግዜ ኢኻ ትምለስ ማለት እዩ። ስብሓንላህ። ስለዚ ባረከላሁ ፊክ ሸኽ መሓመድ፣ ብጣዕሚ የመስግነካ። ናይ ሎም መዓልቲ በዚ ክንውድእ ኢና ማለት እዩ። ዝመፅእ ዘሎ ሰሙን፣ ሓሙስ ሰዓት 4 ብናይ ኤርትራ ኣቆፃፅራ ክሳብ ንራኸብ ደሓን ኩኑ። ኢንሻኣላህ። ሰላሙ ዓለይኩም ወረሕመቱላሂ ወበረካቱ። መርሓባ ዓለይኩም ሰላም ወረሕመቱላሂ ወበረካቱሁ።